መግለጽ አልቦ ስቃይን ጨፍጫፍን ተጋሩ አበ ምዕራብ ትግራይ ገና ዘይተዘረበሉ እምበር ወይ ከዘይተፈጸመ ግፍዕስ የለን ይብል ማዕኸን ዜና ግሎብ ኤንድ ሜይል አበ ዘውፅኦ ሓበሬታ እቲ ካበ ዞባ ምዕራብ ትግራይ ብሓይልታትን ክሕተምሓራ ተጨፍጭፎም ናበ ጎረቤት ሃገረ ሱዳን ዝተሰደቱ ተጋሩ ስደተኛታት ኣቢሉ ዝረኸቡ ሓበሬታ ክሳብ ሕዚ ኣበ ልዕሊ ደቂ ሰባት ተፈጺሙ ኢልካ ዘይተሓስቦም ኣዝዩ ዝኸፍአ ግፍዒ ከም ዝተፈጸመ ይጸብጸብ እቶም ካበ ምዕራብ ትግራይ ናብ ገጸር ሓምዳይት ሰገሩ ድሓር ድማ ናብ ኦምራ ኩባ ሱዳን ዘምርሑ ስደተኛታት ተጋሩ ካብቶም ብግፍዒ ተጨፍጭፎም ዝተደርበዩ ኣሕዋቶም ብተኣምር ዝተረፉ ከም ዝኾኑ ይዛረቦም ከም ጸብጻብ ግሎብ ኤንድ ሜይል ሓይልታት ትምክሕቲ ኣምሓራ ብሓይሊ መሬት ትግራይ ካብ ዝወረሩሉ ዕለት ጀሚሮም ተጋሩ ኣብ ልዕሊ መሬት ክነብሩ የብሎምን ብዝብል እከይ ተግባር ብሂወቶም እናሃለዉ ናብ ሩባ ተከዘ ዝተደርበዩ ኣካላቶም ዝተቆራረፁን ካብ ዕሸላት ደቂ ኣንስትዮ ክሳብ ሰብ ጸጋ ዕድመ ዴታት ብምድፋር ደምክን ክነጽሬልክን እናበሉ ብዓዲ ነገራት ናብ ማህፀነን እናኣተዉ ግፍዕታት ከም ዝፈጸሙ እቶም መስኻኽር ዓይኒ ነቲ ማዕኸን ዜና ይገልጹ ኣብታ ምጽራይ ዓሊት ትግራዋይ ተፈጺሙላ እዩ ዝብል ጸብጻብ ብተሓለቕቲ ሰዋ መሰላትን ኣምነስቲ ኢንተርናሽናልን ዝተገለጸት ምዕራብ ትግራይ እቲ ዝተፈጸመ ገበን ናብ ጀኖሳይድ እውን ከም ዝሰግር ይሕብር ኣብቲ ቦታ ብሓይልታትን ክሕተምሓራ ብሰራዊት ኢትዮጵያን ኣራዊት ሰራዊት ኤርትራን ገበን ጀኖሳይድ ከም ዝተፈጸመን ትግለጽ ብኣማይ ተሸሓት ተጋሩ ከም ዝተቐተሉን ካብ መረበቶም ከምዝ ተመዛበሉን ሓበራዊ ምርምራ ተሓለቕቲ ሰዋ መሰላትን ኣምነስቲ ኢንተርናሽናልን የረድም ኣብ ሕሞራ ኣብ ሓደ መዳጎን ማእኸል ልዕሊ 3,000 ተጋሩ ከም ዝነበሩን ካብኣቶም ኣምሊጡ ሱዳን ዝኣተወን መሓሪ ዝተባህለ ተወላድ ትግራይ ከም ዝገልጾም ኣብቲ መዳጎን ማእኸል ሕሞራ ሓፂን ኣርሲኖም ሰብነትቶም እሱራት ምቅጻልን መርቸንትን ካልኦት ገበናትን ይፍጸሙ ኮታስ ዘይተዘረበ እምበር ኣበ ልዕሊ ተጋሩ ነበርቲ ምዕራብ ትግራይ ዘይተፈጸመ ግፍዕን ስቃይን ከም ዘየለዩ ብንብዓትን ዓሚቑ ሓዘንን ንግሎብ ኤንድ ሜይል ዝተባህለ ማዕኸን ዜና መሓርን ካልኦት መሰኻኽር ዓይንን ዝገልጹ እዚን ልዕሊ እዚ ዝተገለጸን ገበናት ዝተፈጸመላ ትግራይ ዝተፈጸሙ ገበናትን ነቲ ገበን ዝፈጸሙ ኣካላትን ንምጽራይ ብ3 ሰሞያ ዝምራሕ ዘይሸራዊ ኣካል ሰብኣዊ መሰላት ውድብ ሕብራት ሃገራት እንትጣየሽ ጉጅለ ፋሽስት ኣብ ኣሕመድ ግና ዕንቅፋታት እናፈጠረ እዩ ዝርከብ እቲ መርማር ጉጅለም ናብቲ ገበን ዝተፈጸመሉ ቦታን ህዝብን ኣትዩ ከየጻርን ገበነኛታት ብሕጊ ከየሕቶትን ዝኽኣሎ ኩሉ ኸተዓናቕፍ ጸኒሑን ኣሎን ይብል እቲ ሓበሬታ ኣብ ልዕሊ እቲ ዝተፈጸመ ገበን ህዝቢ ትግራይ ብጥሜትን ሕማምን ንምጽናት ድማ ትሉም ዕጽዋን ክባን ይቕጽለሎ እቲ ጉጅለ ፋሽስት ዕንቅፋታት ንምፍጣር ዋላ እኳ ላዕልን ታሕትን እንተበለ ባዕሉን መሻርኽቱን ኣብ ልዕሊ ህዝቢ ትግራይ ዝፈጸሙ ጀኖሳይድን ካልኦት ዓለም ለኸ ገበናትን ግና ካብ ምሕታቱ ከም ዘይድሕን ክርዳእ ይግባእ ብምባል ሓበሬቱ ይዛዝም ግሎብ ኤንድ ሜይል።